ኢጣሊያውያን ናብ ኤርትራ ምስ ኣተው ንቁፃት እግሪዮም ተሰሚዮም ሓረስቶትን 4 ከብትን ሰብ ከበሳን መታሓትን ሕፅረት ዝናብ ብዘሰዓቡ ደርቅን ህልቂት ከብትን ምስ ተጠቕዑ ጎጆም እናዓፀው ኣጋሮም ናብ ዝመርሖም ፀው በሉ ብፍላይ ሓልሓል ቀዳሚ ተጠቃዒት ብምንባራ ዝኻልእ ጎጆ ዓፂ ክስደድ እንከሎ እቲ ዘይከኣለ ድማ ኣብ ጎድንቲ ዝሓለ እቶኑ ምስ ተጋደመ ው ኣቢሉ ሃጠመ ኣብቲ ቦታ ባልዕና ናጹን እናበዝሑ ሰብ እናሰሓወ ከደ ደቀቅ ተጻጻ ሓሽኮቱ እቲ ስፍራ ዳግማይ ሰብ ዝነብረሉ ኣይመስልን ነበረ ጎልጎልን መጋሃጫን ውቃቡ ተገፈ ወዝን ማእዝን እውን ረሓቐ እዚ ካብ 1888 ጀሚሩ ዝተኸስተ ሓደጋ ደርቂ ካብ ሽዋ ክሳብ ኑብያ ካብ ዓሳውርታ ክሳብ ሳሕል ሰፊሕ ሸፈነ ነበሮ ኣብ ሽዋ ዝተኸስተ ደርቂ ን4 ዓመታት እኳ እንተዘይቀጸለ እቲ ብኽልተ ዝናብ ኣልቦ ክረምቲ ዝወረደ ሓደጋ ግን ምሕር ዘስካሕካሕ ነበረ ጥሪት ብጅምላ ሓሊቐን ደመንን ስገንን ተመጽዩ ደሪቑ ብቆርበት ኣብ ዝተሸፈነ ዓጽሚ ነፍሲ ምጽናሓ ምስ ተኣምር ዝቁጸር ኮነ ኣብዚ ሕማቕ ናይ ደርቂ ዘመን ኣብ ሽዋ ኣንሳሮ ኣብ ዝተባሃለ ቁሸት ሓንቲ ሰበይቲ 7 ቆልዑ ሓሪዳ ስጉኦም ጠቢሳ ኣዕጹምቶም ጠጢቓ በሊዓቶ እታ ሰበይቲ ብዝፈጸመቶ ተግባር ተታሒዛ ኣብ አንጥጦ መጋበያ ሃጸይ መነለይ ቀረበት ብሓቂ ስጋ ሰብ በሊዕኪ ብምባል ሓተቱ እቶም ንጉስ እወጃን ሆይ ምስ ጠምኹ 7 ቆልዑ በሊዐ ኣበይ ረኺብክዮም እቶም ቆልዑ በላ ካብቲ ዝጻወቱሉ እናሓነቁ ወሲደዮም እታ ነዚ ትዛረብ ዝነበረት ሰበይቲ ከብታ ተጠልዑ ኣዒንታ ሓቢጡ ሓሙኽሽቲ መሲላ ነበረት ምኒልክ ነዚ ናይ ዘመነ ደርቂ ጉድ ብገዛእ እዝኖም ምስ ሰምዑ ሃገረይ ጠፊኡ ድኻይ ተወዲኡ ብምባል ኣልቀሱ ኣፈወርቅ ገብረ ኢየሱስ ዳግማይ ኣጤ ምኒልክ ኣብ ዝተባሃለት መጽሓፍ ብዛዕባ እቲ ክፉእ ዘመን ከም ዝበለ ሃገረ ምድሩ ጨነወ ኣሞራ ዝብኢ ኳኽ ተኹላ ኣብ ፈቆዶ ድሩን ፈቆዶ ኣባይትን ስራሕ በዝሖም ይትረፍ ንፈታዊኻ ንወዲ ኣዴኻ እውን ምድንጋጽ ተረፈ መቃብር መጋየፂ ኮነ ናይ መብዛሕትኡ ሰብ መቃብር ድማ ከርሲ ኣዛብን ኣሞራን ኮነ